ሰላም ንዓኹም ይኹን። ሬድዮ ኖማ ምክትታል እትርከቡ ክቡራትን ክቡራንን ከመይ ቀኒኹም? ብሃማመተአ ተዳልዩ ዝቐርብ ሰሙናዊ መደብ፣ መደብኩም ሕቶ ሸባብ እምበኣር ሰዓቱ ኣኺሉ ኣሎ። ንሎሚ እውን ከምቲ ልሙድ መዛተዪ ዛዕባን ጋሻን ሒዝና ቀሪብና ኣለና። ንሎሚ ኣዳሊናዮ ዘለና ዛዕባ ጋንታዊ ስራሕ ወይ ከዓ ቲም ወርክ ዝብል እዩ ክኸውን። ሕራይ ናይ ሎማዓንቲ ዕዱም ጋሻና እንቋዕ ብሰላም መጻኻ። ዕድመና ኣኽቢርካ ንዝቐሪብናዮ ዘለና ዛዕባ መብርሂ ክትበና ፍቓደኛ ብምዃንካ ድማ ብስመይን ብስም ሰማዕትን ከመስግነካ እፈቱ። ቅድሚ ናብ ኣርእስትና ምእታውና ስምካን ትሰርሓሉ ትካልን ዝወዳእካሉ ዓውድን ብሕጽር ዝበለ ከተላልየና ዕድል ክበካ። ራይ መጀመርያ ዝገበርኩምለይ ዕድመ የመስግን። ስመይ ዳንኤል እያሱ ይበሃል። ብቢዝነስ ማኔጅመንት ድማ ተማሂረ፣ ብደረጃ ቀዳማይ ዲግሪ። ኣብ ሃገራዊ ማሕበር መንእሰያትን ተምሃሮን ኤርትራ ከም ሓላፊ ክፍሊ ስራሓት ወጻኢ ኮይነ ድማ እሰርሕ ኣለኹ። ሕራይ ዳንኤል የቐንየልና። ናይ ሎማዓንቲ ኣርእስትና ብዛዕባ ጋንታዊ ስራሕ ወይ ከዓ ቲም ወርክ ዝብል እዩ ዘሎ። እስኪ ጋንታዊ ስራሕ ወይ ከዓ ቲም ወርክ ክንብል ከለና ብኸመይ ኢና ንገልጻ? ስራሕ ጋንታ ወይ ቲም ወርክ ክልተ ወይ ካብ ክልተ ንላዕሊ ሰባት ሓደ ሓባራዊ ዕላማ ንምህራም ብሓባር ክሰርሑ ከለዉ፣ ክሰርሑ ናብ ሓደ ምምጻእ ማለት እዩ። እስኪ ካብ ክልተ ንላዕሊ ኢልካ እሞ፣ ድሩት ቁጽሪ ኣለዎ ድዩ? ክሳብ ክንደይ ቁጽሪ እዩ ዝበጽሕ ሓደ ጋንታ ወይ ከዓ ቲም ክትብሎም ትኾንካ? እወ፣ ማለት ዝተፈላለየ መጽናዕትታት ዝህቦ ዝተፈላለየ ሓበሬታታት ኣሎ። ብሓፈሽኡ ኣብ ዝበዝሕ ካብ ኣርባዕተ ክሳብ 12 ክበጽሕ ኣለዎ ይብሉ። እቲ ቀንዲ ምኽንያት ከኣ ንሰለስተ ረቋሒታት እቲ ከምኡ ንክኸውን፣ እቲ ቁጽሪ ናይ ጋንታ ድሩት ንክኸውን ዝገትኣና ማለት እዩ። ሓደ ኣድማዕነት ናይ ጋንታ፣ ቁጽሪ ናይ ኣባላት እናበዝሐ ከይድ ከሎ፣ እቲ ኣድማዕነት ከኣ እናጎደለ ይኸይድ ዝብል መጽናዕቲ ኣሎ። ካልኣይ ዕግበት ናይ ኣባላት ጋንታ፣ ኣባላት ጋንታ እውን ቁጽሪ እናበዝሐ ከይድ ከሎ፣ እቲ ዕግበት ናቶም ኣብ እቲ ስራሕ እናጎደለ ይኸይድ። ሳልሳይ እቲ ኣድማዕነት፣ ኣድማዕነት እውን ብተመሳሳሊ ከምኡ ማለት እዩ። እናዓበየ ከይድ ከሎ ኣድማዕነት ወይ እቲ ኣፍራይነት ንብሎ እውን እናጎደለ ይኸይድ። እቲ ቀንዲ ምኽንያት ነዚ ኸኣ እንታይ እዩ? ንኣብነት ክልተ ሰብ ጋንታ ክቆሙ ከለዉ ሓደ ንሓደ እዩ እቲ ዝምድና። ስለዚ ሓደ ንሓደ እዩ ዝምድና ማለት ብውሕዱ ንጹር ዝኾነ ናይ ምዝማድ መስመር ኣለካ። ሰለስተ እንተኾይንካ እውን ሓደ ንክልተ እዩ እቲ ዝምድና፣ ሓደ ንክልተ፣ ሓደ ንክልተ እዩ ዝኸውን ዘሎ ማለት እዩ። ስለዚ ኣብዚ እውን ብዙሕ ኣየበለን። እንዳረሓቀ ከይድ ከሎ እቲ ቁጽሪ መስመራት ናይ ዝምድና እናተባዝሐ እዩ ዝኸይድ። ንኣብነት ኣርባዕተ ሰብ እንድሕር ኮይኖም ሽዱሽተ መስመራት ዝምድና ኣለካ፣ ምስ ሓደ፣ ምስ ሓደ፣ ምስ ሓደ፣ ምስ ሓደ ክተብል ከለኻ። ሓሙሽተ እንተኾይኖም ትሽዓተ መስመራት ዝምድና ኣለካ። ሸውዓተ እንተኾይኖም ከምኡ እናበዝሐ እዩ ዝኸይድ። ስለዚ እቲ መስመራት ዝምድና እናበዝሐ ከይድ ከሎ ከዓኒ እቲ ሕልኽላኻት ኣብ መንጎ ዘሎ ዘይንጹርነት እናበዝሐ ስለ ዝኸይድ ነቲ ናይ ኣባል ጋንታ ኣፍራይነት ኹን ዕግበት ኹን ኣድማዕነት ኣብቲ ዝገብሮ ዘሎ ስራሕ እናጉደለ ከም ዝኸይድ ይገብሮ ማለት እዩ። ስለዚ በዚ ቁጽሪ ጋንታ ውሱን ይኸውን ዘለዎ፣ ኣብዚ ንብሎ ዘለና ከባቢ ይኸውን ዘለዎ። ብመሰረቱ ንኣብነት ምናልባት ምስኡ ተተሓሒዙ ክመጽእ ዝኽእል ብጋንታ ዝስራሕ ስራሓት ኣብ ንብሎ፣ ኣብ ገሊኡ ኣብ ዓውዲ ስፖርት እንድሕር ኬድናሲ ኩዕሶ እግሪ ብ11 ዝጽወት እዩ ማለት እዩ። ምናልባት እዚ ሕጂ ካብቲ ካልእ ዓይነት ጋንታ ቁሩብ ፍሉይነት ክህልዎ ይኽእል እዩ። ኩዕሶ መርበብ ወይ ሰኪዔት እውን ብጋንታታት እዩ ዝጽወት፣ ብሽዱሽተ ብሓሙሽተ እዩ ዝጽወት። ሻኩ እንተወሲድና ጉጅለታት ኣብ ክልተ ኮይኖም፣ ብዝኾነ ክልተ ጋንታታት እዮም ነዚ ከዓ ዝፃወትዎ ማለት እዩ። ክልተ ጋንታታት ምናልባት ልዕሊ 10 ክኸውን ይኽእል እቲ ቁፅሪ ናይ ከምዚ። ካልእ እውን ዝተፈላለዩ ስፖርታዊ ንጥፈታት እንድሕር ወሲድና ማለት እዩ። ስለዚ ኣብ ስፖርት ኹን ኣብ ዓውዲ ስራሕ ኹን ምናልባት እቲ ናይ ስፖርት ንብሎ ብውሱን በቲ መምርሒታቱ ዝተወሰነ ቁፅሪ ኣባላት ዘሳትፍ ስለ ዝኾነ ዘተዓፃፅፍ ኣይከውንን። ናይ ግድን በቲ ቁፅሪ እዩ ዝኸውን ማለት እዩ። ኣብ ባይታ ስራሕ እንድሕር ኮይኑ ግን እቲ ቁፅሪ ብዝተኻእለ መጠን ድሩት ክኸውን ኣለዎ። ነቲ ብውሕዱ እቲ ብብዝሒ ክምለስ ዘለዎ ጉዳይ ኣሎ እንድሕር ኮይኑ፣ ንሱ ጥራሕ እዩ ንክንውስኽ ዝደፍኣና። ንኣብነሲ እንኮላይ ብዝሒ ዘድልዮ እንተኮይኑ እቲ ጋንታ ቀይምሉ ዘሎ ስራሕ ናይ ግድን ነቲ ብዝሒ ዝበሃል ርቋሒ ንክንምለስ ቁርብ ከይድ ኢና። እንተዘይኮነ ግን ካብ ዝንብሎ ዘለና ካብ 4 ክሳብ 12 ካብኡ ንላዕሊ ዝወፅእ ክኸውን የብሉን እዩ ዝብል ማለት እዩ። ሕራይ ዳንኤል፣ እስከ ወለድና ክምስሉ ከለዉ ዝጠቕስዋ ምስላ ኣላ፣ ኣሕዋት ክሰምሩ ጸላኢ የባርሩ ትብል ምስላ። እዛ ምስላ እዚኣ ማዕረ ክንደይ ሰባት ሓቢሮም ወይ ከዓ ተኣኪቦም ብጥምረት ክሰርሑ ከለዉ ኣድማዕነት ከም ዘለዎም እዩ ዝገልጽ እሞ፣ እስኪ ኣገዳስነት ወይ ከዓ ረብሓታት ጋንታዊ ስራሕ ወይ ከዓ ቲም ወርክ ምስ መንእሰያት ኣተሓሒዝካ እንታይ ክትብለና ትኽእል? ብርግጽ እዛ ምስላ እዚኣ ዝያዳ ንሓይሊ ነቲ ብሓደ ክትጥመር ከለኻሲ ንዓኻ ክስዕረካ ዝኽእል ሓይሊ ውሱን እዩ ንምባል ዝመፀት እያ። ብኻልእ ኣዘራርባ እውን እቲ ናይ ምትሕብባር ዝበሃል መንፈስ ምናልባት ኣብቲ ረብሓታት ናይ ጋንታ ዝበሃል ሕቶ እውን ናብኡ ክመፅእ ይኽእል። እዚ ናይ ሰብ ባህርያት ብመሰረቱ ውሱንነት ኣለዎ። ናይ ነፍሲ ወከፍና ዘለና ትዕድልታት ውሱንነት ኣለዎ እዩ። ሕጂ እቲ ምስ ሓደ ዘየለ ምስቲ ሓደ ኣሎ፣ ምስቲ ሓደ ዘየለ ምስቲ ሓደ ኣሎ። እዞም ዝተፈላለየ ተውህቦታት ዘለዎም ሰባት ብሓደ ክመፁ ከለዉ እቲ ካብቲ ሓደ፣ ካብቲ ሓደ፣ ካብቲ ሓደ፣ ካብቲ ሓደ ዝጎደለ እናተመላለአ ሓደ ናይ ምምልላእ ወይ ድማ ሲነርጂ ናይ ምፍጣር ባህርያት ኣለዎ ማለት እዩ። ስለዚ ንኣብነት እንታይ ይብሉ ናይ ጋንታ ዝመራመሩ፣ ገለ ሰባት ሓሰብቲ እዮም። ስለዚ ሓሳባት የንቅሉ፣ ሓሳባት ከንቅሉ ይኽእሉ እዮም። ግን ነቲ ሓሳባቶም ኣብ ግብሪ ከተግብርዎ ክትርጉምዎ ከዓኒ ሓይሊ የብሎምን። ከምኡ ዓይነት ናይ ምትግባር ብቕዓት የብሎምን። ገሊኦም ሰባት ከዓ ኣተግበርቲ እዮም፣ ከተግብሩ ይኽእሉ እዮም። ሓሳባት ግን ከንቅሉ ኣይክእሉን እዮም። ገለ ሰባት ከወሃህዱ ይኽእሉ እዮም። ባዕሎም ከንቅሉ ኹን ንነገራት ኣብ ትግባረ ከብፅሑ ምናልባት ድሩትነት ኣለዎም፣ ኣብ ምውህሃድ ግን ብቕዓት ኣለዎም። ገለ ካልኦት ተፃዋርነት ኣለዎም። ገለ ካልኦት ናይ ምጉናፅ ባህርያት ኣለዎም። ተጓኒፆም ምናልባት ነቲ ጋንታ ዘድልያ ፀጋታት ከምፅኡላ ይኽእሉ እዮም። ስለዚ ሓንቲ እቲ ጉጅለ ሰባት ክፍጠር ከሎ ዝተፈላለየ ባህርያት ዘለዎም ሰባት እዮም ብሓደ ዝመፁ ዘለዉ። ገሊኦም ክመሓድሩ ዝኽእሉ፣ ገሊኦም ሓሳባት ከንቅሉ ዝኽእሉ፣ ክምህዙ ዝኽእሉ፣ ገሊኦም ተጓኒፆም ፀጋታት ከምፅኡ ዝኽእሉ፣ ገሊኦም ተፃዊሮም ነታ ጋንታ ናብቲ ዝደለየቶ መደምደምታ ከብፅሕዋ ዝኽእሉ። እዚኣቶም ምስ ተደመሩ ኣብ ሓደ ዘየለ ባህርያት ተፈጢሩ ስለ ዘሎ፣ እንታይ እዮም ዝብሉ? ንኣብነት ውፅኢት ናይ ጋንታ ስራሕን ውፅኢት ናይ ነፍሲ ወከፍ ብውልቆም እቶም ኣባላት ጋንታ ዘምፅእዎ ፍረን እንድሕር ደሚርናዮ እቲ ውፅኢት ናይ ጋንታ እዩ ዝዓቢ። ምክንያቱ እቲ ነናይ ውልቆም እቲ ጎጎደልኦም ዝድርቶም ነቲ ፍርያቶም የጉድሎ እዩ ማለት እዩ። እቲ ብሓባር ምስ መፁ ግን እቲ ካብቲ ሓደ ጎዲሉ ዘሎ እቲ ሓደ ምስ መልኦ፣ ዋላ ኣብቲ ተውህቦ፣ ኣብቲ ባህርያት፣ ኣብቲ ክእለታት እውን ዝዓበየ ብደረጃ በብውልቂ ክንረኽቦ ዘይንኽእል ሓድሽ ተኽእሎ እውን ይፍጠር ኣሎ። ስለዚ ድምር ናይ ጋንታ ስራሕ ካብ ድምር ነናይ ውልቂ ናይ ኣባላት ጋንታ ይበዝሕ ዝብል ሎጂክ ኣሎ። ስለዚ ዝቦታትና ምትሕብባር ሓይሊ ወይ ድማ ኣይሰኣርን እዩ። ኣሕዋት ምስ ተሓባበሩ ዝሰዓር የብሎምን ዝበሃል ነዚ ሓቅታት እዚ ዘጉልሕ ኮይኑ ይስምዓካ። ዳንኤል፣ ከምዚ ክትገልጸለይ ዝጸናሕኻ ኣብ ሓደ ጋንታ ዘለዉ ሰባት ብባህርያት ብተውህቦ ዝተፈላለየ ዓይነት ዝሓቁፍ እዩ እቲ ሓደ ጋንታ ማለት እዩ። እስኪ ነዞም ሰባት እዚኦም ናብ ሓደ ከስምር ዝኽእል ወይ ከዓ ነታ ጋንታ ክትምስርታ ከለኻ ሓደ ዓይነት ምስሊ ክትሕዘልካ ዝኽእል ረቋሒታት ኣሎ ዶ ኣብ ጋንታ ወይ ኣብ ቲም ወርክ? ከም ንኣብነት ክእለታት ክንብል ንኽእል ኢና። ብውሕዱ ሓደ ኣባል ጋንታ እንታይ ዓይነት ረቀቕቲ ክእለታት ክህልዎ ኣለዎ? ሓደ ናይ ምብህሃል ክእለት ምናልባት ክፀንሖ ይኽእል እዩ ወይ ድማ ብስልጠና እውን ክመፅእ ይኽእል እዩ። ናይ ምብህሃል ክእለት፣ ናይ ኮሚኒኬሽን ስኪል ክህልዎ ኣለዎ። ናይ ምትዕፅፃፍ ባህርያት ወይ ክእለት ክህልዎ ኣለዎ። ናይ ተኣማንነት እውን ክህልዎ ኣለዎ። ናይ ምትሕልላይ ባህርያት ክህልዎ ኣለዎ። ናይ ምትሕግጋዝ ባህርያት ክህልዎ ኣለዎ። ከምኡ እውን ንቕሓት ክህልዎ ኣለዎ። ምስቶም ካልኦት ክሳተፍ ከሎ ከመይ ገይሩ እዩ ንኣብነት ስምዒታቶም ከይተንከፈ እቲ ክብሎ ዝደሊ ከዓኒ ኣብ ውሽጡ ከዓኒ ንኣታቶም ተሰኪፉ ውሽጡ ሒዝዎ እንድሕር ትም ኢሉ እታ ጋንታ ኣይክትረብሕን እያ ማለት እዩ። ስለዚ ንኣታቶም ስምዒታቶም ከይተንከፈ ከመይ ገይሩ እቲ ክብሎ ዘለዎ ከዓ ክብል ኣለዎ። እዚ ከዓ ከምዚ ዓይነት ናይ ንቕሓት ከዓ ክህልዎ ኣለዎ። ኣብቲ ኮሚኒኬሽን ከዓኒ ናይ ምብህሃል ክእለት ተዘይብልካ ክትብሎ ደሊኻ ዘለኻ በቲ ክትብሎ ደሊኻ ዘለኻ ኣገባብ ይኹን ሓይሊ ክትብሎ ኣይትኽእልን ኢኻ። ስለዚ እዚ እውን ዳርጋ ብተመሳሳሊ ከምቲ ናይ ንቕሓት ዝበልናዮ ብንፁር እቲ ክትብሎ ደሊኻ ዘለኻ መልእኽቲ ክተመሓላልፎ ኢልካ ዶ? ኣብቲ ናይ ኮሚኒኬሽን ዝበሃል እንታይ እዩ? ንኣብነት ውሱን ጥራሕ እዩ ብቓላት ንብሎ። 7% ኢና ብቓል ንብል ኢና ንብል። ዝበዝሕ ግን 38% ብናይ ኣካላት ቋንቋ ኢና ንብሎ እዩ ዝብል። ከባቢ 55% እውን ብናይ ድምፂ፣ ናይቲ ድምፅኻ ትብሎ ዘለኻ እቲ ናቱ ቃና፣ እቲ ናቱ፣ እቲ ቶን ናቱ ናይ ብሓቂ እታ ትብላ ዘለኻሲ ሓቂ ምዃንካ ዘይምዃንካ፣ ስምዒትካ፣ ሓይልኻ እንታይ እዩ ዘሎ እታ ኣብኡ እውን ኣብቲ ቃና እውን ኣሎ ይብል እዩ። ስለዚ ብውሕዱ ንፁር ናይ ምብህሃል ክእለት ዘለዎ እንድሕር ኮይኑ እንደገና ነቲ ዝበሎ ተኣማኒ እንተኾይኑ ከዓኒ ምስ ብፆቱ ከዓ ተዋሂዱ ክኸይድ ይኽእል እዩ። ብሓፈሽኡ እዞም ዝበልናዮም ሽዱሽተ ሸውዓተ ባህርያታት ወይ ረቋሒታት ክህልዎ ኣለዎም። ሓደ ክህልዎ ኣለዎ ሓደ ኣባል ጋንታ እንድሕር ተዋሂዱ ክኸይድ ክኽእል ኮይኑ። ሕራይ ዳንኤል፣ ኣብ ሓደ ጋንታዊ ስራሕ ወይ ከዓ ቲም ወርክ ከምዚ ክትገልፀለይ ዝፀናሕካ ሕግታት ወይ መምርሒታት እውን ክህሉ ከም ዝኽእል ኢኻ ክትነግረኒ ፀኒሕካ። ነዚ ሕግታት ይኹን መምርሒታት ከማእክል ዘድሊ ወይ ከዓ ከማእክል ዘለዎ ኣመሓዳሪ ክኸውን ይኽእል ወይ ከዓ መራሒ የድልያ ድዩ ንሓንቲ ጋንታ ወይ ኣብ ጋንታዊ ስራሕ የድሊ ድዩ? የድሊ እንተኮይኑ ከ እንታይ ዓይነት ኣመራርሓ ወይ ኣመሓድራ እዩ ክኽተል ዘለዎ? የድልያ እዩ። ብዘይ መራሒ ኩሉ ሳዕ ጉጅለ ሰባት ብሓደ ክመፁ ከለዉ ብፍላይ ድማ በዚ ንብሎ ዘለና ንጋንታ ንክኾኑ ክመፁ ከለዉ ነናቶም ባህርያት ሒዞም እዮም ዝመፁ ዘለዉ። ኩሉ ሳዕ ናይ ሰብ ባህርያት ከዓኒ ኣብ ህይወት እቲ ዝኸበደ ነገር ንክተመሓድሮ ናይ ሰብ ባህርያት እዩ ማለት እዩ። ምክንያቱ ኣብ መወዳእታ እዚ ሰብ እዚ ብዝለዓለ ከድምዕ እንድሕር ኮይኑ ኣብ ድሌታቱ ኣቲኻ ኢኻ ነቲ ድሌታትካ ክገብር ከም ዘለዎ ክትገብሮ ዘለካ። ስለዚ እዞም ሰባት ብሓደ መፂኦም ዘለዉ ብዘይ ተጉላባነት ብክፉት ልቢ ብሓደ እቲ ዝበልናዮም ክእለታቶም ኣብ ሓደ ደሚሮም ኣምፂኦም ክሰርሑ እንድሕር ኮይኖም ነዚ ክሰርሕ ዘለዎ ከሳልጥ ዘለዎ ሓላፊ የድሊ እዩ። ምናልባት ናቱ ዝያዳ ናይ ምምኻር፣ ናይ ምምኽኻር ወይ ድማ ናይ ምስላጥ ዓይነት ተራ ዘለዎ ክኸውን ይኽእል እዩ ኣብቲ ገሊኡ። ኣብቲ ገሊኡ ከዓኒ ምናልባት መምስ ኩነታቱ ዝፈላለ ክኸውን ይኽእል እዩ። መምስ ኩነታቱ ንኣብነት ኣብ ወተሃደራዊ መዳይ ዘሎ መራሕሲ እዚ ማለት ግበር ኣይትግበር እዩ ክብል ዘለዎ። ስቲል እሚኑ ኣብ መወዳእታ ግን ብናይ ግበር ኣይትግበር ኣገባብ እዩ ክኸይድ ዘለዎ። ኣብ ኦፊስ ዝሰርሕ እንድሕር ኮይኑ ወይ ናብ ሓደ ፕሮጀክት ዝሰርሕ እንድሕር ኮይኑ፣ እዚ ከዓ ምናልባት ካብቲ እቲ ኩነታት ዝያዳ ካብዚ ንብሎ ዘለና ናይ ወጥሪ ናይ ወታደራዊ ኩነታት ዝያዳ ኣብ ተዛማዲ ርግኣት ዘሎ ኩነታት ስለ ዝኾነ፣ ኣብዚ ከዓ ዝያዳ ናብቲ ክፉት ዝኾነ ንኩሎም እናሰማዕካ ትኸዶ ዲሞክራሲያዊ ኣገባብ ኣካይዳ ዝኽተል መራሒ ክኸውን ይኽእል እዩ። ስለዚ ካልእ ዝተፈላለየ ስታይል እውን ክህሉ ይኽእል እዩ እቲ መንጎ ማለት እዩ። ብሓፈሽኡ ግን ነዞም ሰባት እዚኣቶም ናብ ሓደ ኣምፂኡ እሞ ካብ ሙሉእ ዓቕሞም ንክሰርሑ ዘተባብዖም፣ ዝመርሖም፣ ጋይድ ዝገብሮም መራሒ የድሊ እዩ ማለት እዩ። የድሊ እዩ። እቲ ናቱ ተራ ካብ ናብ ደረጃ እውን ፈላለ እዩ። ምናልባት ነቲ ደረጃታት ናይ ህይወት ወይ ድማ እቲ ዓንኬል ናይ ህይወት ናይ ሓደ ጋንታ ክንኣትዎ እንድሕር ኮይንና፣ ኣብቲ መጀመርያ ንኣብነት ክምስረቱ ከለዉ እቶም ጋንታ ብሓደ ክመፁ ከለዉ ንሰባት ይኹን ነቲ ስራሕ ብኸመይ ኣገባብ እዮም ኣፕሮች ክገብርዎ ዘለዎም፣ ብኸመይ እዮም ነቲ ስራሕ ክገጥምዎ ዘለዎም፣ ብኸመይ እዮም ምስ ነፍሲ ወከፍ ሰብ ዝምድንኦም ከመይ ይኸውን ዘለዎ ምስ ምጥርጣር እዮም ዝመፁ። ኣብቲ ናይ ፎርሜሽን ወይ ድማ እቲ ናይ ምምስራት ንብሎ ደረጃ። ሕጂ ኣብዚ ተራ ናይ መራሒ የድልየካ። ዋላ ንመፃኢ እውን እቲ እንታይ እዮም ክገብሩ ዘለዎም እውን ንፁር ዝኾነ መስመር የብሎምን ኣብቲ ናይ ምጅማር ግዜ። ስለዚ መፃኢኦም ንፁር ዝኾነ ራእይ መታን ክህልዎም፣ ራእይ እንተዘየድልይዋ እታ ጋንታ እቲ ዕላማ ብኸመይ እያ ክተብሎ፣ እቲ ዕላማ ኣበየናይ ራእይ እዩ ከብፅሓ፣ እንድሕር እዚ ዘይብላ ክትኸይድ ኣይትኽእልን እያ ጋንታ ኮይና። ስለዚ ነዚ ከነፅረሎም ኣለዎ ኣብዚ ስቴጅ እዚ፣ ተራ ናይ መራሒ ኣብዚ ስቴጅ እዚ ነዚ ከነፅረሎም ማለት እዩ። ካብዚ ስቴጅ እዚ ሓሊፍካ ብሓደ ሓንሳብ ምስ ፀናሕካ ከዓ ናይ ነውፂ ንብሎ ሓደ ደረጃ ኣሎ። ኣብዚ ነውፂ ዝበሃል ደረጃ ከዓ ምናልባት ፅልዋኻ ክትዕቢ፣ እቲ ናትካ ቦታ ኣብቲ ውሽጢ ጋንታ ኣበይ ይኸውን ዘለዎ ከተልዕል፣ ውድድር ዝረኣየሉ፣ ግርጭት ዝመፀሉ፣ ናይ ኣተሓሳስባ ፍልልያት ዝመፀሉ ደረጃ ከዓ እዚ ነውፂ ንብሎ ወይ ድማ ናይ ስቶርሚንግ ንብሎ ደረጃ ከዓ ኣለና። ኣብዚ ደረጃ እዚ ከዓ ክመፅእ ንዝኽእል ግጭታት ብሃናፂ ዝኾነ መገዲ ፍታሕ ከምፅኣሉ ዝኽእል መራሒ ከዓ ክህሉ ኣለዎ ማለት እዩ። ምኽንያቱ ኣብዚ ዝመፅእ ግጭት ኣገዳሲ እዩ። ነዚ መስርሕ እዚ ከይሓለፍካ ጋንታ ክትከውን ኣይትኽእልን ኢኻ። ግን ከዓ ብግቡእ ክፍታሕ ክኽእል ኣለዎ። ናብ ሰብ ብኦብጀክቲቭ ክኸውን ክኽእል ኣለዎ፣ ወይ ድማ ናብ ጉዳይ ዘተኮረ ክኸውን ኣለዎ። ባዕላዊ ኮይኑ ንሰባት ኣብ ምጥቃዕ ዘተኮረ መታን ከይከውን ምእላይ የድልዮ እዩ ማለት እዩ። ምእላይ የድልዮ እዩ። እቲ ንብሎ ውድዓዊ እንድሕር ኮይኑ ወይ ድማ ኦብጀክቲቭ እንድሕር ኮይኑ ናይ ኣተሓሳስባ ፍልልይ ጥራሕ እዩ ማለት እዩ። ናብቲ ስራሕ ዘተኮረ እዩ። ስለዚ እዚ ናብ ስራሕ ዘተኮረ ናይ ፍልልይ ማለት ሲ ክተፅቦ ትኽእል ኢኻ። ኣየናይ እቲ ቁኑዕ ሲ ኣብ መንጎ ኣቲኻ ክትኣልዮ ትኽእል ኢኻ ማለት እዩ። ባዕላዊ ኮይኑ ኣብ ሰባት፣ ኣብ ሰብኣውነት፣ ኣብ ገለ ምጥቕቃዕ እንድሕር ኮይኑ ግን እዚ ካልእ ኣርእስቲ እዩ ማለት እዩ። ዋላ ኣብ ሙሉእ እቲ ናይ ህይወት ናይታ ጋንታ እውን ሓደገኛ እዩ። ስለዚ ኣብዚ እውን ምእላይ የድልዮ እዩ ማለት እዩ ናይቲ መራሒ። ካብኡ ሓሊፉ ነገራት ብምእካል ናይዚ መራሒ እናተፈትሐ ምስ መፀ ከዓኒ ኣብ ድሑን ዝኾነ ኩነታት ወይ ድማ ኖርማል ንብሎ ሓደ ስቴጅ ይመፅእ፣ ኖርሚን ንብሎ። ካብዚ ሓሊፍካ እቲ ዝለዓለ ብዘይተጉላባነት ብክፉት ክትዘራረበሉ ትኽእል። ንኣብነት ሓደ ካብቲ እቲ ኮሚኒኬሽን ንብሎ፣ ዋላ እውን ሓደ ካብቲ እቲ ሓላፊ ክህልዎ ዘለዎ ክእለታት ናይ ኮሚኒኬሽን ስኪል፣ እንደገና ነቶም ኣባላት ከዓ ብንፁር ክበሃሃሉ ከም ዘለዎ፣ ቀፃሊ ነንሕድሕዶም ክራኸቡ ከም ዘለዎ፣ ቀፃሊ ናይ ኣተሓሳስባ ፍልልይ ክህልዎም ከም ዘይብሉ፣ ሓበሬታ ሓባራዊ ክኸውን ከም ዘለዎ፣ እቲ ሓደ ዘላቶ ሓበሬታ ቀልጢፉ ናብ ጋንታ፣ ናይ ጋንታ ዋንነት ክትከውን ከም ዘለዋ። ስለዚ ከዓ ኩሉ ሰዓታ ጋንታ ሲ ብሓደ ኣተሓሳስባ፣ ብሓደ ርምታ፣ ብሓደ ሓይልን ወንን ክትጓዓዝ ከም ዘለዋ መታን ክገብር፣ እቲ ናይ መራሒ ሓይሊ ብዘየገድሰካ እዩ። ስለዚ በዚ ደረጃ ተኸይዱ ከዓ እቲ ፐርፎርሚንግ ዝበሃል ወይ ድማ እቲ ናይ ኣፍራይነት ዝበሃል ደረጃ ትበፅሕ፣ ዝለዓለ ከዓ ክተፍሪ ትኽእል ማለት እዩ። ዝነውሐ ህይወት ናይታ ወይ ድማ ብህይወት ናይታ ጋንታ እቲ ዝለዓለ ግዜ ክወስድ ዘለዎ እዚ እዩ ማለት። ነዚ ክትብል እያ እታ ጋንታ ድማ ዘላ፣ ንክትሰርሕ እያ፣ ንክተፍሪ እያ። ስለዚ እዚ ስቴጅ እዚ ዝንዋሕ እዩ ማለት እዩ። ኣብ መወዳእታ ከዓ ብዝተፈላለየ ምክንያት እታ ጋንታ ደው ክትብል ትኽእል እያ፣ ካብ ስራሕ ወፃእ ክትከውን ትኽእል እያ ማለት እዩ። ኣብዚ ከዓኒ ወዲኣ ስራሓ ዓፅያ ኣላ ከዓኒ ኣጁሪን ወይ ድማ እቲ ስራሓ ተቋርፀሉ ዘላ ደረጃ ንብሎ ማለት እዩ። ኣብዚ ደረጃ እዚ ከዓኒ ተራ ናይቲ መራሒ ከዓ ነብሲ ወከፍ ነቲ ዝገበሮ ኣበርክቶ ኣመስጊኑ ንቐፃሊ ካልእ ስራሕ የብል ስለ ዘሎ፣ ምትብባዕ ሃልይዎ ናብ ቀፃሊ ስራሕ እውን ናብቲ ካልእ ጋንታታት ክኣትዎ ዝኽእል ምስ ሓይሉ መታን ክኣቱ፣ ናይ ምምስጋንን፣ ማለትሲ ግቡእ ምህሮ፣ እወታዊ ዝኾነ ምህሮ ሒዙ ናይ ምኻድን ዕዮ ገዛ ኣለዎ እቲ ኣመሓዳሪ ኣብዚ ማለት እዩ። ስለዚ ነዚ ኩሉ ንክገብር፣ እዚ ንብሎ ዘለና መራሒ የድሊ እዩ። እንደገና ምስ ነፍሲ ወከፍ ስቴጅ ክገብሮ ዘለዎ ተራ ከዓ እዚታት ይመስል። ሕራይ ዳንኤል፣ ኣገዳስነት መሪሕነት ወይ ከዓ ምሕደራ ምስ ደረጃታት ዕብየት ናይ ቲም ወይ ከዓ ጋንታ ኣተሓሒዝካ ክትገልፀና ፀኒሕካ። ሕጂ ብዛ መጠረሽታ ከም ዝበልካያ ሓንቲ ጋንታ ወይ ከዓ ቲም ሲ ኣብ ገለ ዝተወሰነ ግዜ ክትመውት ትኽእል እያ ወይ ክትእለ ትኽእል እያ ኢኻ ኢልካኒ እሞ፣ እስኪ እንታይ እቲ ቀንዲ ንሓንቲ ጋንታ ወይ ከዓ ቲም ክፋሕ ከብላ ዝኽእል ነገራት? ኣብ ብዙሕ ኣጋጣሚታት እውን ንርኢ ኢና፣ ብጋንታ ወይ ብመልክዕ ቲም ኮይኖም ዝሰርሑ ዝነበሩ ኣባላት ሲ ፋሕፋሕ ይብሉ እሞ፣ እስኪ እንታይ ክኸውን ይኽእል ጠንቂ? ንክንደይ ግዜ ኢኻ ሓንቲ ጋንታ ኣድማዒ ዝኾነ ጋንታዊ ስራሕ ክትሰርሕ ትኽእል? ምናልባት ኣብታ ቅድሚኣ ዝፀንሐት ሕቶ ገለ ሓሳብ ንምውሳኽ፣ እቲ ተራ ናይ መራሒ ኢና ንብል ፀኒሕና ኣብቲኣ። ተራ ናይ ኣመሓዳሪ ከዓ ኣሎ። ሕጂ እቲ ኣመሓዳሪ ከዓ ንኩሉ ነቲ ነገራት ብዝርዝር እናረኣየ ብቲ ቁኑዕ ኣገባብ ክኸይድ ከም ዘለዎ ዝገብር እዩ ማለት እዩ። ስለዚ ናይ ኣመሓዳሪ ተራ ከዓ ኣሎ። እቲ ምትብባዕ ዝበሃል ንኣብነት ናይ ኣመሓዳሪ ተራ እዩ። ምክትታል፣ ምግምጋም፣ ምውህሃድ ዝበሃል ናይ ኣመሓዳሪ ተራ እዩ። ምምራሕ ግን እዚ ሰብ እዚ ብምሉእ ድላይ ናብቲ ዝድለ ዕላማ መታን ክኸይድ ንቅድሚት ዝመርሖ እዩ ማለት እዩ እቲ መራሒ ንብሎ። ሕጂ እቲ ተራ ናይ ኣመሓዳሪ እውን ወሳኒ እዩ ኣብቲ ጋንታ። ኣብዛ ዝበልክያ ካልኣይቲ ሕቶ ንምምፃእ፣ ጋንታታት ንዝተፈላለየ ናይ ዕድመ ወይ ላይፍ ስፓን ክህልዎ ንኽእል እዩ። ገሊኡ ንሓፂር ማለት ሲ ንሓደ ፕሮጀክት ንምዕማም ተባሂሉ ዝተገብረ ናይ ዓመት ፕሮጀክት እንተኮይኑ፣ እቲ ፕሮጀክት ምስ ወደአስ ኣብ ዘዝነበሮ ካልእ ስራሕ ክምለስ እዩ ማለት እዩ። እቲ ገሊኡ ምናልባት እቲ ፕሮጀክት እናቐፀለ ገለ ሰባት ስርሖም ኣትሚሞም እንድሕር ከዱልዮም ካብኡ ወፁ እንተልዮም፣ ኣብዚ እውን እቲ ጋንታ ካልእ ሓደሽቲ ሰባት ክእቱ ከሎ እቲ ቀዳማይ ጋንታ ሲ ፓርሻሊ ወይ ብከፊል ተቢሉ ኣሎ ማለት እዩ። ስለዚ ከም እቲ ቀዳማይ ዕላማስ ኣቢሉ ኣብ ካልኣይ ወይ ኣብ እቲ ካልእ ሓድሽ ሰብ ዝኣትዎ ዘሎ ሓድሽ ሓይሊ፣ ሓድሽ ጋንታ ክንብሎ ንኽእል ኢና ማለት እዩ። ከከም ኩነታቱ ከብል ይኽእል። ኣብ ገሊኡ ናይ ሙሉእ ግዜ ናይ ህይወት ታሽሙ ክኸውን ይኽእል እዩ። ዕዮ ገዛ ክኸውን ይኽእል እዩ ናይ ጋንታ። ንኣብነት ጋንታታት ናይ ህዝባዊ ግንባር እንድሕር ርኢና ሲ በዚ ንብሎ ዘለና ከተያ ወይ ዴፊኒሽን እታ ጋንታ ትበሃል ዘላ ሕጂ እታ መስርዕ ክትከውን ትኽእል እያ ናይ ህዝባዊ ግንባር ማለት እቲ ቁፅሪ ናይ ጋንታ ዓቢ ክኸውን ይኽእል እዩ ናይ ወታደራዊ እንድሕር ወሲድና። ልዕሊ 10 ዓመት ደቂ ጋንታ ኮይኖም ብሓደ ዝፀንሑ ክህሉ ይኽእሉ ኾኑ። ድሓር እውን ካብቲ ጋንታ ተወዲኦም ለውጢ ከዓ ናብ ካልእ ጋንታ ከዓ ክኸዱ ይኽእሉ እዮም። ዋላ ንባዕሉ እቲ ዕላማ ተመሳሳሊ ክውን ምናልባት ካብ ናብ ክፍሊ ክትከይድ ከለኻ እቲ ዓይነት ስራሕ እውን ክፈላለ ክእል ይኸውን። ካብቲ ቀዳማይ ጋንታ ተፋኒኻ ናብቲ ካልኣይ ጋንታ ከዓኒ ሓድሽ ኮይንካ ክትኣቱ ከለኻ እንደገና እቲ ባህርያት ናይ ጋሻ መፃኢ ከጋጥመካ እዩ ማለት እዩ። ኣብቲ ሓድሽ ቦታ ምልዋጥ ክመፅእ ከሎ። ስለዚ ምናልባት ከከም ኩነታት ናይቲ ትካል ከከም ኩነታት ናይቲ ማሕበራዊ ኩነታት እንድሕር ኮይኑ እውን ጋንታ ክምስረት ይኽእል እዩ፣ ክፀንሕ ይኽእል እዩ። ብግጭት ጥራሕ ኣይኮነን ፋሕ ዝብል። ስርሑ ወዲኡ ፋሕ ክብል ይኽእል እዩ። እንተዘይተሰማምዑ ኣባላት ጋንታ እውን ኣብ መንጎ ፋሕ ክብል ይኽእል እዩ። ምናልባት ኣብቲ ኣሉታዊ ዝበሃል ነገራት ዝጥቀስ ክህሉ ይኽእል ይኸውን። ሕራይ ዳንኤል፣ ምስ ግዜ ኣተሓሒዝካ ጋንታዊ ስራሕ ወይ ከዓ ቲም ወርክ ንግዜ ይቁጥበልና ድዩ ወይ ግዜ ድዩ ዘልኸልና? ምክንያቱ ኣብ ገለ ብሂላት ሰብ ተበዚሑስ ኣይስልጥን እዩ ገለ ዝብል ብሂላት ንሰምዕ ኢና እሞ ምስ ተሓሒዝካ ጋንታን ቁጠባ ግዜን። እወ፣ ኣብቲ ገለ ንኣብነት ንምንታይ እዩ ውሱን ቁፅሪ ጋንታ ውሱን ክኸውን ዝተበለ ሓደ ካብኡ እቲ ንብሎ ዘለና ናይ ምብህሃል ወይ እቲ መስመራት ናይ ዝምድናታት ስለ ዝበዝሕ ኩሉ ሳዕ እቲ ሕልኽላኽ ኣለዎ ማለት እዩ። ምስ ሕልኽላኽ ከዓኒ ዘይንፁርነት ተልዩ ናይ ግዜ ምቕታል ባህርያት ክህሉ ይኽእል እዩ። ብትኽክል እንድሕር እታ ጋንታ በቲ ዝበልናዮ መስርሕ ሓሊፋ ቀፃሊ ንፁር ማለት ብደረጃ ክልስ ሓሳባዊ ብደረጃ ኣይዲያሊ በቲ ዝበልናዮ መስርሕ እንድሕር ሓሊፋ ሓንቲ ጋንታ ብእወታ ትግለፅ ጋንታ እንድሕር ኮይና ዝያዳ ካብቲ ጥቕምታት ናይ ጋንታ እንታይ እዩ? ኣድማዕነት ንምዕባይ፣ ኣፍራይነት ንምዕባይ፣ ተዓፃፃፍነት ምዕባይ፣ ቅልጣፈ ምዕባይ፣ ካልእ ዝተፈላለየ ረቋሒታት ብውልቅኻ ክትገብሮ ዘይትኽእል ብጋንታ ክትገብሮ ምኽኣል እዩ። ሕጂ ብልጫ ኣለዎ ጋንታ ክንብል እንድሕር ኮይንና ሽዱሽተ ሰባት በብውልቆም ሰሪሖም ኣብ ዝተወሰነ ነጥቢ ናይ ግዜ ንበሎ ብ30 መዓልቲ ዘፍርይዎን እዛ ጋንታ ጋንታ ኮይና ኣብ ውሽጢ 30 መዓልቲ ተፍርዮን እቲ ናይ ጋንታ ይዓቢ ካብ በብውልቆም ዘፍርይዎ ምስ ደመርናዮ ዝመፅእ ውፅኢት ኢና ንብል ፀኒሕና። ሕጂ ኣብ ተመሳሳሊ ናይ ግዜ መቓን ወሲድና ንሳ ተፍርዮ ይዓቢ ኢና ንብል ዘለና ወይ እውን ንሳ ካብቲ በብውልቅኻ ትገብሮ ትቕልጥፍ። ንኣብነት ኣብዚ ዘለናዮ ዘበነ ቴክኖሎጂን ሓበሬታን ትካላት ብፍላይ ኣብ ንግዲ እንድሕር ኣቲና ማዕረ ክንደይ ንቐፃሊ ዝመፅእ ናይ ውድድር ኩነታት ንቐፃሊ ዝመፅእ ናይ ሓበሬታ ኩነታት ኣብ ግምት እትየን ክሰርሓ ኣለወን። ነቲ ቀፃሊ ለውጢ እናማሕደራ ክሰርሓ ኣለወን ይረኣየካ እዩ። ስለዚ ከምዚ ክገብራ እንድሕር ኮይነን ብደረጃ ውልቂ ክትገብሮ ዘይትኽእል ብደረጃ ብዙሓት ኮይንካ እናተመላላእካ ደረጃ ጋንታ ኮይንካ ብዝቐልጠፈ ኣብ ኩነታት ኣብ ከባቢኻ ዘሎ ለውጢ ክትፈልጠሉ ትኽእል፣ እንደገና ከዓ ክትተዓፃፀፈሉ ትኽእል፣ እንደገና ከዓ ሰሪሕካ ክተድምዓሉ ትኽእል ኩነታት ክትፈጥር ትኽእል ኢኻ ማለት እዩ። ምስ ዘሎ ኩነታት ሕጂ በዚ ንብሎ ዘለና ኣወንታ እንድሕር ክስራሕ ተኻኢሉ ኣደንጎይቲ ዘይኮናስ ኣቐልጠፍቲ እየን ዝኾና ዘለዋ። በንፃሩ ካብቲ ዝበልናዮ ክእለታት እንድሕር ጎደሎ ኣሎ እቲ ሳዕቤን ተባሂሉ ክግለፅ ዝከኣል እንታይ እዩ? እንድሕር ንኣብነት ኣብቲ ዝተፈላለየ ደረጃታት ናይታ ጋንታ ክትፍጠር ከላ ከጋጥም ዝኽእል ፍልልያት ናይ ኣተሓሳስባ ኣብ ዘይግቡእ መልክዑ ከይዱ ናብ ግጭት እሞ ከዓ ናብ ባዕላዊ ዝኾነ ናብ ሰብኣዊ ክብርታት ዝትንክፍ ነገራት ተኸይዱ ክሳብ ህይወት ናይታ ጋንታ ዘሎ ክሳዕ ኣብኡ ዝኸይድ ቂምታታት እንድሕር ኣባላት ጋንታ ኣብ ውሽጦም ገይሮም ነንሕድሕዶም ክሰርሑ ብሓባር ክሰርሑ ፍቓደኛታት ተዘይኮይኖም ኣብዚ ሕጂ እቲ ዘድለ ውህደት ስለ ዘይመፀ ናይ ምትሕብባር መንፈስ ስለ ዘየሎ ክንዲ ተቐልጥፈልካ ኣደንጓይት ባእታ ትኸውን ማለት እዩ። ስለዚ ኣብዚ እቲ ሳዕቤን ዝበሃል ነገራት ይመፅእ ማለት እዩ። ብግዜ ዘይኮንካ ተዓሞሲ ምናልባት ካብቲ ግዜስ ክትሓልፍ ትኽእል ኢኻ። ዘየድልየካ ፀጋታት እውን ክተባኽን ትኽእል ኢኻ ማለት እዩ። ፍልጠት ናይ ኣባላት ጋንታ ነታ ጋንታ ናታ ፍልጠት ኮይኑ ናታ ፀጋ ኮይኑ ንቅድሚት ከሰጉማ ዝኽእል ክሕባእ ይኽእል እዩ። ምሕንጋድ ክመፅእ ይኽእል እዩ። ስለዚ ኩሉ ሳዕ ምስ ባህሪ ናይ ሰባት ስለ ዝሰርሕ ባህሪ ናይ ሰባት ከዓኒ እዚ ንብሎ ዘለና ኣተሓሕዛ እንተዘይተገብረሉ እቲ ብሓደ ናይ ምምፃእ ዓላማስ ፈሪሱ ኣሎ ማለት እዩ። ሕራይ ዳንኤል፣ ኣቐድም ኣቢልካ ጋንታዊ ስራሕ ወይ ከዓ ቲም ወርክ ምስ ዓይነታት ናይ ኩዕሶ ወይ ናይ ስፖርት ገሊፅካለይ ፀኒሕካ እንዲኻ። ካልእ ካብዚ ፍልይ ዝበለ ብጋንታዊ ስራሕ ክስራሕ ዘድልየሉ ኣጋጣሚታት ማለት ግድን ቲም ወርክ ዘድልየሉ ኣጋጣሚታት ኣብ ካልእ መዳያት ክህሉ ይኽእል ዶ? እወ ኣሎ። ከምቲ ዝበልናዮ ንኣብነት ፕሮጀክት፣ ሓደ ፕሮጀክት ከተብል ከለኻ ሲ ነታ ፕሮጀክት ከብሉልካ ሓደ ግዜያዊ ጋንታ ትፈጥር። ኣመሓዳሪ ኣለዎም፣ ፀሓፊ ኣለዎም፣ ፋይናንስ ኣለዎም። ምናልባት እንታይ ዓይነት ሞያ እዩ እቲ ፕሮጀክት ዘድሊ፣ ቴክኒካዊ ክኢላ ኣለዎም፣ ካልእ ኣለዎም። እዚኦም ተደሚሮም ነዛ ፕሮጀክት እዚኣ ፕሮጀክት ቲም ኮይኖም ወይ ድማ ሓደ ናይ ስራሕ ጋንታ ኮይኖም ኣቂሞም ኣለዉ ማለት እዩ። ስለዚ እዚኣቶም መጀመርያ ኣበይ እያ ከተብፅሖም ማለት ሲ እታ ጋንታ እንታይ ክትገብር ደልያ ዘላ፣ ንምንታይ ኣቂማ ዘላ፣ እንታይ እቲ ናይቲ ፕሮጀክት ዕላማ ፈሊጦም ኣለዉ፣ ርአ ኣለዎም። ነዚ ከዓኒ በዚ ንብሎ ዘለና ናይ ጋንታ መስርሕ ሓሊፎም ከዓኒ ብዝተኻእለ ብግዜ ንክሽፍንዎ ወይ ድማ ቅድሚ ግዜ ንክሽፍንዎ ከዓ ብሓባር ክብገሱ እዮም ማለት እዩ። ስለዚ እዚ ጋንታ ክትሰርሓሉ ትኽእል እያ። ካልእ እቲ ዝበልናዮ ናይ ሰራዊት እውን ጋንታ እዩ። እታ ጋንታ ናይ ሰራዊት ዝወሃብ ዕማም ሲ ብዛዕባ ኣብነት ክኸውን ይኽእል እዩ። ምክንያቱ ብዙሕ ካብቲ ሓንቲ ጋንታ ክተማልኦ ዘለዋ ልዕሊኡ ዝኸይድ ብቕዓታት ኣሎ ኣብቲ ውሽጣ። ንኣብነት ቀፃሊ ናይ ነቐፌታን ነብሰ ነቐፌታን እናገበርካ ኣብ ውሽጥኻ ብዘይተረፍ ኩልኻ ኣባላት ጋንታ ሓደ ዓይነት መረዳእታ ክህልወካ ከም ዘለዎ፣ ኣብ ውሽጥኻ ቂምታ ሒዝካ ክትሓድር ከም ዘይብልካ ዝገብር ኣገባብ ኣሎ። ኣብ መዓልቲ ድዩ ሰለስተ መዓልቲ ድዩ ከከምቲ ኩነታቱ ማለት እዩ ዝግበር። እንደገና ከዓኒ ነብሲ ወከፍ ኣባል ጋንታ ከዓ ብቕዓቱ ንክሕይል ከዓ ቀፃሊ ናይ ጨመተ ክእለቱ ድዩ፣ ናይ ብረቱ ናይ ኣተሓሕዛ ክእለቱ ድዩ፣ ናይ ኣካላዊ ብቕዓቱ ናይ ምህናፅ ድዩ፣ ናይ ካልእ ከዓ ኣብ ቀፃሊ ብቕዓት ናይ ምህናፅ መስርሕ ከ ኣሎ ማለት እዩ። ስለዚ እታ ጋንታ 10 ሰባት ዝሓዘት እንድሕር ኮይና ሓደ ግዜስ 1 ን10 ዝበሃለሉ ነይሩ። ሓደ ኣባል ጋንታ ክንዲ 10 ኮይኑ ክሰርሕ ወይ ድማ ክንዲ 10 ካብ ሰራዊት ናይ ፀላኢ እዩ ዝገጥም ዘሎ ዝበሃለሉ ግዜ ኣሎ ኣብ ታሪክ ናይ ህዝባዊ ግንባር። ሕጂ እዚ ተራ ናይታ ጋንታ እዩ። እታ ጋንታስ ነታ ሓደ ከመይ ጌራ መልሚላ ኣበይ ኣብፂሓቶ ኣላ ነቲ ብቕዓት ናይ ኣባል ጋንታ። ስለዚ ነብሲ ወከፍ ኣባል ጋንታ ከዓ ከምዚ ዓይነት ብቕዓት ኣለዎ። ብመሰረቱ ነብሲ ወከፍ ሲ መራሒ ኢና ንብሎ። ጋንታ ሲ ልዕሊ ሓደ እዮም ዝመርሕዋ ኢና ንብሎም። ነብሲ ወከፎም ሲ መራሕቲ እዮም ኢና ንብሎም ማለት እዩ። ስለዚ እዚ እውን ዝዓበየ ኣብነት ናይ ጋንታ ክኸውን ይኽእል እዩ ማለት እዩ። ካልእ ዝተፈላለየ ዝኾነ ትካል ጉጅለ ናይ ሰባት ሲ ትካል ኮይኑ ክቀውም ከሎ ብጋንታታት እዩ ዝቀውም። ኣብ ነብሲ ወከፍ ጋንታ ከዓ ውሱን ቁፅሪ ኣሎ። ሕጂ እዚ ንብሎ ዘለና ረቋሒታት ዘማልኡ እንድሕር ኮይኖም ጋንታ ኮይኖም ኣለዉ ክንብሎም ንኽእል ኢና ማለት እዩ። ሓባራዊ ሓላፍነት ዝወስዱ እንተኮይኖም፣ ሓባራዊ ተሓታትነት ኣለዎም እንተኮይኑ፣ ንሓባራዊ ዕላማ ከተግብሩ ኢሎም እንድሕር ኮይኖም ዝሰርሑ ዘለዉ፣ ንሓባራዊ ውፅኢት ዝፅዕሩ እንተኮይኖም፣ እዚኦም ጋንታ እዮም ማለት እዩ። ኣብ መወዳእታ ሲ ህይወቶም ዝተዋሃደ እዩ ዝኸውን ዘሎ። ምናልባት ጥራሕ ብሓባር መፂእካ ኣለኻ፣ ፀጋታት ብሓደ ትካፈል፣ ሓበሬታ ብሓደ ትካፈል፣ ካብኡ ሓሊፍካ ግን ሓባራዊ ተሓታትነት የብልካን፣ ሓባራዊ ሓላፍነት የብልካን፣ ንሓባራዊ ውፅኢት ዘይኮነ ንውልቃዊ ውፅኢት ኢኻ ትፅዕር ዝበሃል እንተኮይኑ እዚ ጉጅለ ንብሎ ኢና ማለት እዩ። እዚ ጉጅለ እዩ። እቲ ሓደ ግን ጋንታ እዩ። ስለዚ ነዚ ባህርያት እዚ ዘማልአ ኣብ ዝተፈላለየ ትካላት ዘሎ እዚ ጋንታ እዩ ማለት እዩ። ስለዚ ብዘይካ ኣብ ናይ ስፖርት ኣብ ዝተፈላለየ ባይታ ስራሕ እውን ጋንታታት ኣለዋ። ሕራይ ዳንኤል፣ ቁሩብ ዕረፍቲ ክንወስድ እሞ ሕቶታትና ክንቅጽል ኢና። ክቡራትን ክቡራንን ተኸታተልትና፣ ምስ መደብኩም መደብ ሕቶ ሸባብ ኢኹም ዘለኹም። ድሕሪ እዛ ሓጻር መሰጋገሪ ሙዚቃ መደብና ክንቅጽሎ ኢና። ምሳና ጽንሑ። ተመሊስናኩም ኣለና ክቡራትን ክቡራንን ተኸታተልትና። ናይ ሎማዓንቲ ኣርእስትና ብዛዕባ ጋንታዊ ስራሕ ወይ ከዓ ቲም ወርክ ዝብል እዩ ዘሎ። ነዚ ኣቕሪብናዮ ዘለና ኣርእስቲ መብርሂ ዝበልና ዘሎ ዕዱም ጋሻና ድማ መንእሰይ ዳንኤል እያሱ፣ ምሁር ምሕደራ ዋኒን ኮይኑ ሓላፊ ክፍሊ ስራሓት ወፃኢ ኣብ ሃማመተኤ እዩ። ሕራይ ዳንኤል፣ ሕቶታትና ናብ ምቕፃል ኢና። ናይ ሎማዓንቲ ኣርእስትና ከምቲ ጀሚርናዮ ዝፀናሕና ጋንታዊ ስራሕ ወይ ከዓ ቲም ወርክ ዝብል እዩ እሞ፣ እስኪ ተራ መንእሰያት ኣብ ጋንታዊ ስራሕ ወይ ከዓ ኣብ ቲም ወርክ ከመይ ክኸውን ዘለዎ? ተራ መንእሰያት ኣብ ጋንታዊ ስራሕ ዝለዓለ ክኸውን ዘለዎ። ንኣብነት እቲ ብጋንታ ምስራሕ ብዘይካቲ ኣቐዲምና ዝጠቐስናዮ ረቋሒታት ኣድማዕነት፣ ነቲ ኣባል ጋንታ ናይ ምምልማል ባይታ እውን እዩ። እንደገና እቲ ዝበልናዮ ናይ ምምልላእ ባህርያት ከዓ ስለ ዘለዎ፣ ንኣብነት መንእሰያት ብባህሪኦም መሃዝቲ እዮም። ኣብ ምህዞ ዝበዝሕ ግዜ ውሱናት ዝገብረና ዝሓዝካያ ሓንቲ ሓሳብ በታ ንዓኻ ትምልከት ሞያ ኣብ ደሓን ደረጃ ከተብፅሓ ትኽእል ኢኻ። እቲ ናይ ጋንታ ዝበሃል ቅኒት ስለ ዘየሎ ግን ንኻልእ እንድሕር ኣካፊልካያ እቲ ካልእ ከብለኒ ክወስደለይ ይኽእል እዩ፣ ወይ እውን እቲ ሽም ንሱ ክወስዶ ይኽእል እዩ ዝበሃል ነገራት ስለ ዝመፅእ ሒዝካያ ተዓቢጣ ትነብር። ንስኻ በቲ ዝድለ ደረጃ ከተብፅሓ ኣይትኽእልን ኢኻ ኣብቲ ግቡእ ቦታኣ። እንደገና ከዓ ንኻልኦት ከዓ ኣብቲ ጋንታ ወይ ድማ ምስኦም ጋንታ ኮይንካ ክሰርሕ ከዓ ፍቃደኛ ኣይትኸውንን። እዚ ባህርያት እዚ ካብ መንእሰያት ክጠፍእ ዘለዎ እዩ ማለት እዩ። ከም ኣብነት እንታይ ይብሉ፣ እዛ ናይ በዓል ደቂ ራይት ኣብ 1903 ዝተበገሰት ናይ በረራ ሓሳብ ናብታ ናይ መጀመርያ ናይ ህዝባዊ መጓዓዝያ ነፋሪት ንክትበፅሕ 32 ዓመት ወሲዱላ። ኣብ 1935 እያ መፅያ። እዚ ሕጂ ንንታይ እዩ ክሳዕ ክንድኡ ፅኒሑ? ናይ ሞያታት ጋንታ ክፍጠር ነይርዎ። ንኣብነት ሓደ ናይ ምብራር ክእለት ዘለዎ፣ ሓደ ናይ ብቕዓት ናይታ ነፋሪት ከመይ ይኸውን ዘለዎ፣ ንዝተፈላለየ ዘሎ ፀቕጥታት ተፃዊራ ክትበር ከላ፣ ንረስኒ፣ ንዛሕሊ፣ ንካልእ ተፃዊራ ንክትከይድ ነዚ ክምልስ ዘለዎ፣ ናይ ንኣ ዘድልያ ፀዓት፣ ናይ ንኣ ዘድልያ ካልእ ነገራት፣ ዝተፈላለየ ክሳብ ሓሙሽተ ሽዱሽተ ዝኸውን ክእለታት ናብ ሓደ ጋንታ ክሳብ ዝመፅእ ናብ ግብራዊ ፍርያት ክትቅይር ኣይከኣለትን። እቲ ናብ ግብራዊ ፍርያት ክቅይራ ዝኸኣለት ነዛ ብልጭታ ዝነበረት ናይ ደቂ ራይት፣ እቲ ናይ ምትሕብባር ወይ ድማ ናይ ጋንታ ስራሕ እዩ ማለት እዩ። ስለዚ መንእሰያት ከዓ ኣብ ንኡስ ዕድሚኦም ብፍላይ ኣብ ናይ ምምሃዝ ስራሓት፣ ኣብ ፈጠራዊ ስራሓት ዘብሉ ብሓደ ክመፁ ተኽኢሎም፣ ዝተፈላለየ ሞያታት ዘለዉ መንእሰያት ብሓደ ኮይኖም ክሓስቡ እንድሕር ክኢሎም፣ እዚ ንብሎ ዘለና ክእለታት ኣማሊኦም ብዙሕ ምህዞታት ንህዝቢ ከገልግል ዝኽእል ምህዞታት ከምፅኡ ይኽእሉ እዮም። ዝተፈላለዩ ምህዞታት ካብ መንእሰያት ንርኢ ኢና። ንኣብነት ኣብ ናይ ዓውዲ ኮምፒውተር፣ ኣብዚ ናይ ኮለጃት ዘለዉ ብኡ ዝተመረቑ መንእሰያት ዝተፈላለየ ምህዞ ክምህዙ ንርኢ ኢና። ኣብ ዓመታዊ ፌስቲቫል፣ ኣብ ናይ ምህዞ ናይ ውድድር ኣጋጣሚ ዘምፅእዎ ኣለዉ። እቶም ጉጅለ ኮይኖም ዝመሃዙ ዝበቕዕ ስራሕ የምፅኡ እሞኒ ይዕወቱ ንርእዮም ማለት እዩ። ስለዚ ኩሉ ሳዕ ብጋንታ ምስራሕ ኣብ ምህዞ ኾነ ኣብ ካልእ ዝተፈላለየ ዓውዲ፣ ነቲ ምሳኻ ዘየሎ ክእለት ካብቶም ካልኦት መንእሰያት ብፆትካ መሊእካ ሙሉእ ንክትከውን ይሕግዘካ እዩ። እዚ ቅኒት ክህልዎም ኣለዎ፣ መንእሰያት ክህልወና ኣለዎ። ከምዚ ክንመላላእ እንተኽኢልና፣ ፍልጠት ክንማቐል እንድሕር ክኢልና እናተባዝሐ እዩ ዝኸይድ ማለት እዩ። ስለዚ ብጋንታ ናይ ምስራሕ መንፈስ ክነማዕብል፣ ብጋንታ ክንሰርሕ ኣገዳሲ እዩ። መንእሰያት እቶም ከምኡ ክገብሩ ዝኸኣሉ እዮም ዕዉታት ኣብዚ ዘመን እዚ። እቶም ዝበዝሑ ከወሃህዱ ዝኸኣሉ፣ ጋንታታት ክፈጥሩ ዝኸኣሉ እዮም ዕዉታት። ገለ መፅናዕታት ኣለዉ ነዚ ዘብል ማለት እዩ። ኣብ ሓደ መፅሓፍ፣ The Art of We ዝብል መፅሓፍ፣ ኣብዚ ዘመን እዚ ኣብ ጋንታታት ኮይንካ ክትሰርሕ እንድሕር ክኢልካ፣ ብሓደ ክትመፅእ እንድሕር ክኢልካ ኢኻ ትዕወት። Not the art of war። ጥበብ ኲናት ዘይኮነ ዘዕውት፣ ጥበብ ምውህሃድ፣ ጦር ምትሕብባር እዩ ዘዕውት ዝብሉ ኣለዉ ማለት እዩ። ስለዚ እዞም መንእሰያት ኣብ ምትሕብባር ከተኩሩ የገድስ እዩ ማለት እዩ። ስለዚ ዋላ ብሓይሊ እንትፈትሖ ነገር እውን እንድሕር ብምትሕብባር ምስላጥ ኣብዩ፣ ድሕሪ እቲ ብሓይሊ ትገብሮ ፍታሕ ንዘይተርፍ ብሓይሊ ክትፈትሖ ዘለካ ነገር፣ ድሕሪ ምትሕብባር ዝኣቢ ብሓይሊ ክትፈትሖ ኢኻ። ድሕሪኡ ግን ናይ መወዳእታ ፍታሕ ግን ምትሕብባር እዩ ማለት እዩ። እዚ መንፈስ እዚ ኣብ መንእሰያት ክህሉ ክኽእል ኣለዎ። ከምኡ እውን ኣብ ባህላዊ ኣካይዳታትና፣ ንኣብነት ኣብ ብሄራትና ዝተፈላለየ መንእሰያት ብጋንታታት ኮይኖም ክሰርሑ ይኽእሉ እዮም። ይሰርሑ እዮም። ንኣብነት ኣብ ብሄረ ትግረ መንደላይ ንብሎም ጉጅለ መንእሰያት ኣለዉ። ኣብ ብሄረ ዓፋር ፊዕማ ንብሎም ጉጅለ መንእሰያት ኣለዉ። ንዝተፈላለየ ናይ ሕብረተሰብ ስራሓት ንኸገልግሉ ኣብቲ ደረጃ ዕድሚኦም ዝኣትውዎ ጉጅለ ወይ ድማ ጋንታ ናይ መንእሰያት እዩ። ወፈራታት፣ ናይ ወፈራ ስራሓት እውን ኣሎ ማለት እዩ። ስለዚ እዚ እውን ዝያዳ ንኸነድምዕ፣ ብፍላይ ኣብ ማሕበራዊ ህይወት እንጥቀመሉ ኣገባባት እዩ ማለት እዩ። ስለዚ መንእሰያት ኣብዚ ክሳተፉ ኣገዳሲ እዩ። ሕራይ ዳንኤል፣ ኣብዛ ኣድማ ኣቢልካ ክትገልጻ ዝጸናሕካ ጉጅለ እትብል ቃል ጠቒስካለይ ጸኒሕካ እሞ፣ እስኪ ጉጅለን ጋንታን እንታይ እዩ ፍልልዩ? ኣነ ከም ነብሰይ ሓንቲ ኮይነ እንድየን ዝስምዓኒ። ፍልልይ ኣለወን ድዩ ኣብ መንጎአን? እቲ ሓድነት ናይ ጉጅለን ጋንታን ልዕሊ ክልተ ሰባት ብሓደ መጺኦም እዮም ዝሰርሑ። ምናልባት ናይ ሓበሬታን ጸጋታትን ምምቓል ክህልዎም ይኽእል እዩ። ኣብዚ ሓድነት ኣለወን ማለት እዩ። ምናልባት ካብኡ ዝበዝሕ ረቋሒታት ክህሉ ይኽእል እዩ። እቲ ፍልልያት ግን ጋንታ ንሓባራዊ ዕላማ ንምዕዋት እዮም ዝሰርሑ። ሓባራዊ ውፅኢት እዩ ዝያዳ ዘገድሶም። ሓባራዊ ሓላፍነትን ተሓታትነትን ከዓ ኣለዎም ኣብቲ ታሽሙ። ስለዚ ኣብቲ ናይ ጉጅለ ግን ምናልባት ዕሩኽ፣ ፍሬንድስ ንብሎም ዕሩኽ ሲ፣ እዚኦም ጉጅለ እዮም። ሓበሬታ ሸር ገብሩ እዮም፣ ጸጋታት እውን ሸር ገብሩ ኾኑ። ግን ነንሕድሕዶም ዝተመላልኡ፣ ከምዚ ኢንተርዲፐንደንት ኣይኮኑን፣ ኢንዲፐንደንት እዮም እዚኦም። እቲኣቶም ዝተወሃሃዱ እዮም እቶም ጋንታ ንብሎም። እዚኦም ግን ማለት ሲ በብርእሶም ዝቖሙ እዮም። ብሓላፍነት እውን በብርእሶም እዮም ዝሕተቱ። ተሓታትነት እውን ከምኡ። እንደገና ከዓ እቲ ውፅኢት፣ እቲ ውልቃዊ ውፅኢቶም እዩ ዘገድሶም ብደረጃ ታሽሙ። ንበል ዕቁብ ንበል። ዕቁብ ብሓባር ሓደ ኮይንካ ጉጅለ ኮይንካ ዕቁብ ትገብር። ኣብ መወዳእታ እታ ተተሓብረካ ዘላ እተን ጸጋታት ብሓደ ክትማቐለን ክኾና ክእላ እየን። እታ ገንዘብካ ምስ በጽሓትካ ግን ናትካ ዕላማ ኢኻ ተተግብረላ። ስለዚ እተን ዘመሳስለን ነተን ጋንታን ጉጅለን ልዕሊ ክልተ ብሓባር መፁ ስለ ዘለዉ ጸጋታት ሓበሬታ ምናልባት ሸር ክገብሩ ስለ ዝኽእሉ እዩ። እንተዘይኮነ ጉጅለ በይኑ እዩ፣ ጋንታ ከዓ በይኑ እዩ ማለት እዩ። ሕራይ፣ ንብዙሓት ሰባት ሓደ ዝመስለና ነበረ እየን። የቐንየልና ዳንኤል። እስኪ ጋንታዊ ስራሕ ወይ ከዓ ቲም ወርክ ምስ ፀወታ ኣተሓሒዝካ እንታይ ክትብለና ትኽእል? ኣብ ብዙሕ መዳያት ኣብ ሕብረተሰብና ዝዛረብ ኣሎ፣ ብፍላይ ምስ ደቂ ኣንስትዮ ተሓሒዝካ ኣንስቲ እንተበዝሓ ፃሕሊ ይሕርራ ዝብል ብሂላት ኣለዉ። እዚ ብሂል እዚ ደቂ ኣንስትዮ ተኣኪበን ኣድማዒ ስራሕ ኣይሰርሓን እየን ዘስምዕ ኮይኑ ዝስምዓኒ ንዓይ። እስኪ ምስዚ ኣተሓሒዝካ እንታይ ክትብል፣ እዚ ብሂል እዚ ቅኑዕ ድዩ? ወይ ምስ ፀወታ ዘለዎ ምትእስሳር ጋንታዊ ስራሕ እንታይ እዩ? ኣነ ፍሉይነት ዘለዎ ይመስለንን። ኩሉ በቲ ዝድለ መስርሕ እንድሕር ሓሊፉ ተመሳሳሊ ውፅኢት ክህልዎ ይኽእል እዩ። ምናልባት ኣብቲ ብዙሕነት ዝበሃል ኣብ ናይ ኣረኣእያ ፍልልያት እንተለዎ፣ ኣብ መጀመርያ ሓደ ክተምፅኦ ግዜ ስለ ዝወስደልካ ከም ኣሉታ ክጥቀስ ይከኣል እዩ። ግን ዝተፈላለየ ተመክሮ፣ ዝተፈላለየ ድሕረ ባይታ፣ ዝተፈላለየ ዕድመ ምናልባት ዘለዎ ብሓደ ጌርካ እንድሕር ጋንታ ፈጢርካ፣ እዛ ጋንታ እዚኣ ናይ ኣተሓሳስባ ሃብቲ ኣለዋ። ናይ ኣተሓሳስባ ሃብቲ ኣለዋ። ኣብ ሓደ ኣጋጣሚ ሲ ሓደ ገዲም ተጋዳላይ ክገልጽ ከሎ፣ ጋንታታትና ካብቲ ኣቐዲሙ ቅድሚ ደቂ ኣንስትዮ ኣብ ጋንታታትና ምስታፈን ዝነበረ ኣድማዕነት፣ ደቂ ኣንስትዮ ኣብ ጋንታታት ናይ ህዝባዊ ግንባር ምስ ተሓወሳ ዝመጸ ኣድማዕነት ይዓቢ። ምኽንያቱ ኣብኡ ሓደ ናይ ኣረኣእያ ፍልልያት እዩ፣ ናይ ኣረኣእያ ብዝተፈላለየ ኩርናዕ ንክትርኢ ዝሕግዘካ። ሓይሊ ናይ ጓል ኣንስተይቲ ከዓኒ ብፍላይ ኣብዚ ናይ ናጽነት ንሓርነት ዝግበር ሲ ሓይሊ ናይ ጓል ኣንስተይቲ ኣሎ ዝገልጹ ብዙሓት ምስላታት ኣለውና። ንርስትስ ደቂ ኣንስትዮ ከም ዝዋደቃላ ዝብል ኣለና። ካልእ ዝተፈላለየ ኣሎ ማለት እዩ። ሕጂ ንሱ ኣብ ቦታኡ ሃልዩ፣ ግን ደቂ ተባዕትዮ ጥራሕ በይኖም ከለውን ደቂ ኣንስትዮ ምስ ተወሰኸኦም ዘሎ ናይ ሓሳባት ሃብቲ እቲ ይህብትም። ስለዚ ኩሉ ሳዕ ክልቲኡ ጾታ ዘለዎ ጋንታ ዝሃብተመ ኮይኑ ስምዓኒ። እቲ መስርሕ ናይ ጋንታ ጥራሕ እዩ ክሕለፍ ዘለዎ። እቲ ንብሎ ዘለና ብቕዓታት ከዓ ብውልቂ ከዓ ክህልዎ ኣለዎ እምበር ደቂ ኣንስትዮ ደቂ ተባዕትዮ ዝበሃል ክህሉ ኣይክእልን። ከምኡ ዓይነት ኣረኣእያ እዩ ዘለኒ። ሕራይ ዳንኤል፣ ክሳብ ሕጂ ብዛዕባ ኣገዳስነት፣ ረብሓታት፣ ዓይነታት ጋንታ ኢና ብዙሕ ዳህሲስና ዘለና እሞ፣ ጋንታዊ ስራሕ ዘየድልየሉ ወይ ከዓ ኣሉታዊ ሳዕቤን ከስዕበሉ ዝኽእል ኣጋጣሚታት ከ ኣሎ ዶ? እወ፣ ንኣብነት ገለ ስራሓት ብውልቂ ጥራሕ ክስራሕ ዘለዎ እዩ ጋንታ ዘየድልዮ። ንኣብነት መራሕ ማኪናስ ሓንቲ ቦታ እያ ዘላ። ስለዚ እዚ ሓደ ጥራሕ ክሰርሓ ዘለዎ። ምናልባት ኣካውንታንት፣ ተሓዝ ሕሳብ እውን ምስ ካልኦት መላላእ ክኸውን ኣብታ ስርሑ ግን ሓደ እዩ ማለት እዩ ንሱ። ዳታ ኣብ ኮምፒውተር ዝእቱ ሰብ ሓደ እዩ። እዚ ናይ ውልቂ ዝበሃል ስፖርት ኣትሌት ምናልባት ኣብ ናይ ጉጅለ ኣብ ናይ ጋንታ ስራሕ ክሳብ ዘይተጸምደ ናይ ውልቂ እንድሕር ኮይኑ በታ ውልቁ ጥራሕ እዩ ዝኸይድ። ካልእ ካብኡ ሓሊፍካ እውን ዝተፈላለየ፣ ንኣብነት ናይ ባይታ ቴኒስ ሓደ ሰብ ይፃወቶ። ሕጂ እታ ቦታ ናይ ስራሕ ንሓደ ጥራሕ ዝተወሰነት ተኮይና ኣብዚኣ ብጋንታ ክትሰርሕ ኣይትኽእልን ኢኻ። ብሓደ እያ ማለት እዩ። ኣብ ዝበዝሕ ግን ብጋንታ ምስራሕ የድምዕ ይኸውን። ብውልቂ ምስራሕ ከዓ ናቱ ብልጫታት ከዓ ኣለዎ። ንኣብነት ኣብ ምቕልጣፍ ሓደ እንተኮይንካ፣ ኣብ ምውሳን፣ ኣብ ምትዕፅፃፍ፣ ኣብ ካልእ ነገራት እውን ብዙሕ ናቱ ረብሓታት ከዓ ክህልዎ ይኽእል እዩ ኣብቲ ዓይነት ስራሕ ኣብ ግምት ኣእቲኻ ማለት እዩ። ሕራይ ዳንኤል፣ ሕቶታትና ናብ ምውድእ ገጹ እዩ። ዝተዋህበና ግዜ እውን ኣኺሉ እዩ ዘሎ እሞ፣ ብዛዕባ እዚ ኣልዒልናዮ ዘለና ኣርእስቲ፣ ማለት ጋንታዊ ስራሕ ወይ ከዓ ቲም ወርክ፣ ንመንእሰያት ብፍላይ፣ ብሓፈሻ ከዓ ንሕብረተሰብ ኣመልኪትካ ከተመሓላልፎ እትደሊ መልእኽቲ እንተ ደኣ ኣልዩ ዕድል ክህበካ። ምናልባት እቲ ሓድሽ ነገር እኳ የብሉን። ኩሉ ነገር ምዝኽኻር ጥራሕ ተዘይኮይኑ ብዙሕ ሓድሽ ንኽንውስኸሉ ንኽእል ኣይመስለንን። ምናልባት ኣብ ሕብረተሰብ ኩሉ ሳዕ ሓደ ሰብ እቲ ዝበልናዮ ኣብ ጋንታ፣ ብናይ ጋንታ ቅኒት፣ ብናይ ጋንታ ኣተሓሳስባ ምስ ጋንታ ክሰርሕ ኣለዎ ዝያዳ ንኸድምዕ ክንብል ጸኒሕና። እዚ ክኸውን እንተኮይኑ ግን ኣተዓባብያ ከዓ ወሳኒ እዩ ማለት እዩ። መጀመርያ ህፃን ከሎ ጀሚሩ ነዚ ዓይነት ኣተሓሳስባ ኣብ ርእሱ እቲ ፕሮግራም ክኣቱ እንተዘይክኢሉ ብንፁር ዓብዩ ኣብ መወዳእታ ኣባል ጋንታ ክኸውን ክትብሎ ኣይትኽእልን ኢኻ። ስለዚ እተን ክእለታት ዝበልናየን ሓደ ኣባል ጋንታ ክህልዎ ዘለወን ናይ ምብህሃል ብቕዓት፣ ተኣማንነት፣ ምትሕልላይ፣ ምትሕብባር፣ ንቕሓት፣ ካልእ ነገራት ዝበልናየን እተን ክእለታት፣ እተን ረቀቕቲ ክእለታት ናይ ሓደ ኣባል ጋንታ ዝበልናየን እዚአን ኣብ መስርሕ ህይወት እውን ክምልመላ ክእላ እየን። ስለዚ እዚ ናይ ጋንታ ስራሕ እዚ መንፈስ እዚ ኣብ ርእሱ እናተመልመለ እንድሕር ዓብዪ ሓደ ህፃን ድሓር ብቁዕ ኣባል ጋንታ ክኸውን ይኽእል እዩ። ኣብቲ ምምሕባር ዝበሃል ሶሻላይዝ ክገብር ከሎ በቲ ግቡእ መስርሕ ክሓልፍ ዕድል ክንህቦ ኣለና፣ ክፃወት ዕድል ክንህቦ ኣለና። ኣብቲ ምፅዋት ክጋጮ እዩ፣ ሓደ መዓልቲ ክተሃራረም እዩ። ድሕሪኡ ግን እታ ምትህርራም ሳዕቤና ስለ ዝፈልጣ ክመሃረላ እዩ። ስለዚ ከመይ ገይሩ ተዓፃፂፉ ምስቶም ብፆቱ ይኸይድ ክመሃር እዩ ማለት እዩ። ስለዚ ዕድል ክንህቦ ክንክእል ኣለና። ማሕበራዊ ፍጡር ኮይኑ ክዓቢ እዚ ቆልዓ ማለት እዩ። ምናልባት ድሓር ናይ ጋንታ መንእሰይ ክኸውን ይኽእል እዩ ማለት እዩ። ከምኡ እውን መንእሰያት እዚ ናይ ጋንታ ዝበሃል ብሓባር ናይ ምስራሕ ቅኒት ክደፍእሉ፣ ምክንያቱ እሱ እንተገይሮም ዝያዳ ካብ ብውልቆም ከድምዕዎ ዝኽእሉ ብጋንታ ከድምዕዎ ዝኽእሉ ስለ ዝዓቢ እዚ እየ ክብል ዝኽእል። ሕራይ ዳንኤል እያሱ፣ ምሁር ምሕደራ ዋኒን፣ ሓላፊ ክፍሊ ስራሓት ወፃኢ ሃማመተ፣ ንዝሃብካና ኣገዳሲ መግለፂ ብስመይን ብስም ሰማዕትን ከመስግነካ ፈቱ። ኣብ ተመሳሳሊ ግዜ ብኻልእ ኣርእስቲ ክንራኸብ ድማ ተስፋ ይገብር። ደጊመ የቐንየልና። ክቡራትን ክቡራንን ተኸታተልቲ መደብ ሕቶ ሸባብ፣ ንሎማዓንቲ ቀሪብናዮ ዝነበርና ኣርእስቲ ጋንታዊ ስራሕ ወይ ከዓ ቲም ወርክ ዝብል እዚ ክትከታተልዎ ዝፀናሕኩም እዩ ነይሩ። ዝመፅእ ቀዳም ብኻልእ ጋሻን ካልእ ዛዕባን ክሳብ ንራኸብ ሰላም ቅነ እንዳበልኩ ምስ ተረፉ መደባት ሬድዮ ድማ ሓድገኩም።